ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትቕንዩ? ከም መቐጸልታ ምስቲ ንገብሮ ዘለና ዕላል፣ ብዙሓት ደስ ከም ዝበለኩም ኣብ ናትኩም ፊድባክ ርኢና ኣለና። እቲ ዛንታ ናይ ትርሓስ ኣዝዩ ፍሉይ ኮይኑ ዘይኮነ ግን ንብዙሓት ደቂ ኣንስትዮ ኣብ ዝተፈላለየ ክፋል ናይ ህይወት ዘለዋ ከተባብዐን ዝኽእል፣ ብእንግሊሽ ኤምፓወርመንት ይብልዎ፣ ኤምፓወር ሞራል ክህበን ዝኽእል ምእንታ ንሳተን እውን ዝከኣል ምዃኑ ንኽኣምና፣ ባዕልኻ ጽዒርካ እውን ናብቲ ዝድለ ዕላማ ክትበጽሕ ከም ትኽእል፣ ካልኣይ ድማ ኣብ ህይወትካ ተማሂርካ ወይ ናብ ዩኒቨርሲቲ ናብ ገለ እንተዘይከድካ፣ ዓወት ከም ዘየለ ጌርና ክንቆጽር ከም ዘይብልና፣ ምኽንያቱ ህይወት ንባዕላ ናታ ትምህርቲ ስለ ዘለዋ፣ ነታ ህይወት ዝህበካ ትምህርቲ እንድሕሪ ኣቲኻ ኣብ ስራሕ ዓለም ብፍላይ ድማ እንድሕሪ ክትዋሳእ ክኢልካ ኣገዳሲ ምዕራፍ ናይ ህይወት ክትወስድ ከም ትኽእል፣ ንሱ ድማ ኣብ ዝኸድካዮ ከሰንየካ ከም ዝኽእል ርኢና። ሳልሳይ፣ ናብ ዕላማኻ እናኸድካ ከለኻ ዝተፈላለዩ ዓይነት ማሕለኻታት ከም ዘጋጥሙኻ፣ እዞም ማሕለኻታት ሓደ ሓደ ግዜ ፈተና ክኾኑኻ ይኽእሉ እዮም። በቋራጭ ትዕወት ክመስለካ ይኽእል እዩ፣ ግን ኣይትዕወትን ኢኻ። ብዙሕ ግዜ ትጉዳእ ኢኻ ዝያዳ። ስለዚ ዕላማ ኣላልያ፣ ንኣብነት ኣብ ኤርትራ ከሎ ንኽትምርዖ እሞ ህይወት ሓዳራ ንኽትፍትን ሕማቕ ማለት ኣይኮነን፣ እዚ እውን ጽቡቕ እዩ። ግን ምስቲ ናታ ዕላማ ስለ ዘይከደ እምቢ ኢላ ግን ናታ ምርጫታት ወሲዳ፣ ንሱ ድማ ናብቲ ዝደለየቶ ኣብጺሕዋ ማለት እዩ። ስለዚ ኩሉ ግዜ ድሌታትካ እንተፈሊጥካ ነቲ ዝመጸካ ማሕለኻታት ንኽትሰግሮ ክትበላሓት ከም ዘለካ እውን የርኢ ማለት እዩ። ኣብ ሱዳን፣ ኣብ ካርቱም፣ ብዙሕ ናይ ስራሕ ልምዲ ስለ ዝጸንሓ ሰሪሓ ሽግራታ ክትፈትሕ ከም ዝኸኣለት፣ ናይ መርዓ ዕድል ዘይረኸበኒ፣ ዘይረኸብኩ ወይ ተመርዕዩ ንደገ ዝወስደኒ ኢላ እውን ብዙሕ ከም ዘይተጨነቐት፣ በንጻሩ ካብ ካርቱም ዝበለጸ ስራሕ ናብ ጁባ ኣሎ ኢላ እውን ኣብ ጁባ ብዙሕ ባዕላ ጽዒራ፣ ኣብ መወዳእታ ድማ ኣምላኽ ሓጊዝዋ ንቱርኪ ገጻ ከም ዝኸደት ርኢና ነይርና። ኤውሮጳ ኣቲኻ ማለት ወይ ከኣ ኣፋፈት ናይ ኤውሮጳ ረጊጽካ ማለት ግን ተዓዊትካ ማለት ኣይኮነን። ኩልና እውን ንፈልጦ ኢና እዚ። ስለዚ ናይ ሎሚ ዕላልና ቲቲ፣ ካብ ቱርኪ ንቱርኪ ምስ ኣተኽን ኣብ ግሪኽ ዘጋጠመክን ብድሆታት፣ ምኽንያቱ ነፍሱ ዝኸኣለ፣ ዲቕ ዝበለ ሽግርን ጸገምን ዘለዎ እዩ እቲ ህይወት ከም ንፈልጦ። ስለዚ ከመይ ነይሩ እስከ ካብ ቱርክን ግሪኽን ከለኺ ዝነበረ ህይወት? ያ፣ ጽቡቕቲ ሕቶ እያ። ንዓኹም ከኣ ንኹልኻትኩም ብጣዕሚ የቐንየለይ፣ ብጣዕሚ ካብ ልበይ እየ ደመስግነኩም። እዚ ኣነ ዝተዛረብክዎ፣ ናይ ብዙሓት ደቂ ኣንስትዮ ታሪኽ እዩ። ብዙሓት፣ በቃ ብዙሓት ቁጽሪ ዘይብለን ደቂ ኣንስትዮ፣ ጓል ኣንስተይቲ ከም ዘይንገብር ኢና ንሓስባ፣ ግን ብዙሕ ነገር እውን ክትገብር ትኽእል እያ። ክነተባብዓ ኣለና። ንዓይ ጥራይ ደይኮናስ ኩልና ኣብ ከባቢና ዘለዋ ደቂ ኣንስትዮ ክነተባብዐን ኣለና ይብል፣ ይምሕጸነኩም በዚኣ ማለት እዩ። ኣብ ቱርኪ ሰሙን እየ ተቐሚጠ። ሰሙን ተቐሚጠ፣ ልክዕ እቲ መገዲ ኣለዎ፣ ክብድ በለ እዩ፣ ግን፣ ደሓን እዩ። ግሪኽ ኣቲና፣ ግሪኽ፣ ምስ መጻኻ ኣነ ግሪኽ ምስ ኣተኹ፣ G15 ንበሃል ነርና፣ 15 ሰባት ብሓንሳብ ኢና መጺና። ኣብ መገዲ እውን ክንመጽእ ከለና ተኣሲርና ገለ መለ፣ ግን ኩሉ ንሰናይና እዩ ኮይኑ። ምስ መጻና ግሪኽ ግን ኣጋጣሚ ወረቐት ረኺበ፣ ከምዚ ተመሳሳሊ ጌርካ መኸዲ ማለት እዩ። ብጣዕሚ እንታይ ዝበሃል ኮይነ፣ ምኽንያቱ ምስቲ ገንዘብ ከየጥፋእኩ ገለ ክከይድ ገለ ኢለ ምስቲ ናተይ ሽግራት እየ እንታይ ዝበሃል ገብር ነይረ። ምስ ረኸብኩ በቃ፣ ንክንጅምር ምስቲ ኣጓል ዋጋ ተሰማሚዕና ገለ መለ ገለ። ኣብ መወዳእታ ከይደ ኤርፖርት ምስ ከድኩ፣ ኩሉ ነገር ክስታይ ኮይኖም፣ እቲ ኣጓል ልክዕ ንዓይ ትመስል፣ ኣነ ንዓይ ትመስል ጓል ሰብ ኣላ ኢለ ይኣምን ነይረ፣ ግን ልክዕ ንዓይ ትመስል። ኣጋጣሚ ግን ኣይሰለጠንን። ሽዑ ኩሉ መራረይ በቃ ተሰይሩ። ብጣዕሚ ሓዚነ። በቃ ጋስትራይተይስ ክነግረካ ኣይክእልን እየ። ብጣዕሚ ሕማቕ፣ ሕማቕ ተሰሚዕኒ። ሓደ ገንዘብ ጎዲልኒ፣ ካልኣይ እንታይ ክገብር እየ ኢለ ብጣዕሚ ይጭነቕ ነይረ። ሽዑ በቃ ምሻሎ ከምዚ ኩሉ ነገር ዝተወደአ ዝጸልመተኒ ኮይኑ ተሰሚዕኒ። ደሓር ንጽባሒቱ ገለ፣ ንምንታይ ከ ከም ዝኸውን ክሰርሕ ይኽእል ድየ ገለ ኢለስ፣ እቲ ናይ ስራሕ እንታይ ዝበሃል መጺኒ ማለት እዩ። እቲ ዝሰምዖ ዝነበርኩ ክሰርሒ ትኽእል ኢኺ ገለ ዝተባሃልኩዎ መጺኒ። በቃ ከምዚ ክገብር ኣለኒ፣ ከምዚ ክገብር ኣለኒ ይሓትት ከኣ ነይረ ኣብኡ ከለኹ። ሕጂ ገለ ሰባት ስራሕ ክሓትት ከለኹ እዚኣ ጓል ጥዕይቲ ድያ ዋላ እንታይ ድብለኒ ሰብ ነይሩ፣ ዋላ ኣፈይ እውን ድበሉኒ ሰባት ነይሮም። ግን መን እዩ እሞ ንመን እየ እሞ ክብሎ ስደደለይ ገንዘብ ክብሎ ድብሎ ስለ ዘይብለይ፣ እታ ሓንቲ ኣማራጺ ዘላትኒ ክሰርሕ ጥራይ እዩ። ካልእ ወላ ሓንቲ ነገር ክገብር ኣይክእልን እየ። ሽዑ ኣጋጣሚ በዚ ከምዚ ኢለ ተሸጊረ እንከለኹ፣ በዛ ኣጋጣሚ ሓሙሽተ ደቂ ከረን ነይሮም፣ ካብ ኣንጎላ ማለት እዩ፣ 1000 ዶላር ሰዲዶምለይ። እቲ ሽግረይ፣ ፈሊጦም ገለ መለ ተሸጊራ ኣላ ምስ ሰምዑ፣ ካብ ልበይ እየ ደመስግኖም፣ ብጣዕሚ፣ ኣሕዋተይ እዮም። 1000 ዶላር ሰዲዶምለይ ሓሙሽተኦም ኮይኖም ማለት እዩ። ነተን ገንዘብ ምስ ወእተኽወን ከኣ፣ ምስአን ምስ ኣበልክወን ከኣ መሊሰን ብዙሕ ኣይኣኸለንን ማለት እዩ። ሽዑ ከምኡ እንዳበልኩ፣ ከምኡ እንዳበልኩ ኣብ መንጎ፣ ስራሕ ይሰርሕ ነይረ። ደሓር ከኣ ኣብ እንዳ ሻሂ ስራሕ ጀሚረ ማለት እዩ። ኣብኡ እንዳሰራሕኩ እዩ፣ ካብ ጁባ፣ ካብ ግሪኽ፣ ሶሪ፣ ካብ ግሪኽ ወፅየ። ኣብኡ እንዳሰራሕኩ ከለኹ ሲ ብጣዕሚ ክበክር እዩ ነቲ ሓደ ሰብኣይ፣ ክሰርሓላ እየ ገለ ኢሉ ከምዚ ስራሓለ ኢልካ ከማን ኣይሰርሓልካን እዩ እቲ ሰብኣይ። ከምዚ ምሻሎ ዝገብር ሰብሲ ቁሩብ ትዕቢት ኣለዎ። ሱዳናውያን ከዓ ትፈልጦም ኢኻ ገለ። ኤኒወይ ብከምዚ ብዙሕ እንታይ ዝበሃል ነይርዎ። ብእምነት ፓስፖርተይ ሂበዮ፣ ስእሊ እውን ኣርባዕተ ሓባ ስእሊ ምፅኢልና ኣርባዕተ ስእሊ ሂበዮ ገለ መለ ገለ። ክወፅእ ከለኹ በቃ ተኣምራት እዩ፣ በቃ ፊልሚ እዩ ተሰሪዑ። ምሻሎ ውሽጠይ ክኸይድ ምዃነይ ይነግረኒ ኣሎ። ግን እቲ ዝነበረ ሃዋህው ገለ መለ ከዓ ብጣዕሚ እንታይ ዝበሃል ነይሩ፣ ከቢድ ነይሩ። ሕጂ ኩሉ ሰብ ግሪክ ኣቲኻ ኩሉ ነገር ዝተወደአ ወይ ኩሉ ነገር ዘብቅዐ ወይ ኩሉ ነገር ክሳይ ደበለ ኮይኑ እዩ ዝስምዖ። ግን እቲ ካብ ኣፍሪቃ ንላዕሊ እቲ ዝኸፍአ ህይወት ኣብኡ እዩ ኢለ እየ ዝኣምን ኣነ ማለት እዩ። ምክንያቱ 3 ወርሒ ገይረ ኣብ ግሪክ ከቢድ ህይወት ኢኻ ትሕልፍ፣ ገንዘብ ተደይብልካ ኣደዳ መፃወቲ ናይ ዘይጠቕሙ ሰባት ኢኻ ክትከውን። ሕጂ ነቲ ህይወት ስለ ዘይትደልዮ ቀልጢፍካ ክትወፅእ ኢኻ ትደሊ፣ ከይደቀስካ ኢኻ ትሓድር። ምክንያቱ ሎሚ ነቲ ገንዘብ ከይጎድለካ፣ ነቲ ነገራት መሊሱ ካብቲ ዘለዎ ከይከብደካ ብዙሕ እንታይ ዝበሃል ትገብር። ኣይፀናሕኩን፣ ኣብ 3 ወርሒ ቪዛ ሰሪሕለይ፣ ሻንጋይ ቪዛ ገይርለይ ንፍራንስ በፂሐ ማለት እዩ። ያ፣ ምናልባት ነቶም ሓደ ሓደ ደይትፈልጡ፣ ከማይ ብሊብያ ዝመፃኹም ናይ ግሪክ ህይወት ደይትፈልጡ፣ ካብ ትርሓስን ካብ ካልኦትን ዝፈለጥክዎ፣ ካብ ግሪክ ንክትወፅእ ብኤርፖርት ኢኻ ትኸይድ። ስለዚ ብኤርፖርት ስለ ትኸይድ ዝተፈላለየ ናይ ሴኪሪቲ ቼክስ ክትሓልፎ ክትክእል ኣለካ። ፌክ ቪዛ፣ ፓስፖርት ገለታት ጌርካ ስለ ዝኾነ ድማ እንድሕር ተታሒዝካ ከም ብሓድሽ ኢኻ ትምለስ ካብ ዚሮ። ስለዚ ብድሆታቱ ኣዝዩ ጽንኩር። ግሪክ ከዓ ልክዕ ኤሮጳ ስለ ዝኾነ እቲ መነባብሮ ልክዕ ከም ካልእ ኤሮጳ እዩ። ስለዚ ገንዘብ የድልየካ፣ ከም በዓል ኣፍሪካ ብ100 ዶላር ትነብረሉ ይኮነን። ስለዚ ኤሮጳ እዩ፣ ገንዘብ ሓያል የድልየካ። ስለዚ እቲ ብድሆታት ኣብ ግሪክ እውን ብርቱዕ ፀቕጢ ከም ዘሎ ክንፈልጥ ንግረ መንገዲ ክጠቕሰ ማለት እዩ። ኩሉ እዚ ሰጊርኪ ናብ ፍራንስ ኣቲኺ፣ ድሕሪ ዝተወሰነ ግዜ ኣብ ፌስቡክ ሽዑ ኣይ ቲንክ ሓደ ፖስት ጌርኪ ነርኪ፣ ንሱ ድማ ታንክስ ጋድ ናብዚ ዘብፃሕካኒ ኢልኪ ኣብቲ ኣብ ፓሪስ ኣብ ኤፍል ታወር ኮንኪ ሓንቲ ስእሊ ፖስት ጌርኪ ነርኪ። ሽዑ ይዝከረኒ ብዙሓት እንኳ ሓጎሰኪ ኢልና ካብ ልብና ማለት እዩ። ገሌና እኮ እናተሰከፍና ኢና። ሓደ ሰብሲ ትፈልጦ ነርካ ከይሓገዝካያ ፀኒሕካ ምስ ኣተወ ቁሩብ ትሽቑረር እኒኻ፣ ግን በቲ ኮይኑ በቲ ንዓይ እንኳዕ ካብቲ መዓት ናብ ሰናይ ነገር ኣውፃእኪ ክብልሲ ፀገም ኣይነበረንን። ብሓፈሻ ግን ከምዚ ኢልኪ ፅዒርኪ ድሕሪ ክንደይ ምስ መፃእኺ እቶም ኣብ ደገ ዝነበርና ወዳት እንታይ ዓይነት ሪኣክሽን ኣርኢና? ብሓፈሻ እቲ ሰብ ግን ካብ ደቂ ተባዕትዮ እንታይ ዓይነት ግብረ መልሲ ረኺብኪ? ማለት ከቢድ እዩ። ከምዚ ኩሉ ሰብ ንፈልጦ ኢና፣ ከምዚ ትበፅሖ ኣይመስሎን እዩ። ስፔሻሊ ንዓይ ገለገለ ሰባት ኣብ ኣፈይ እውን ድበሉ ነይሮም፣ እዚ ሎሚ ዘለኽዮስ ትመፅዮስ ኣይመስለናን እዩ ነይሩ። ከምዚ ዘይመፅእ እውን ዝመስሎም ሰባት ነይሮም። ግን ንኩሉ ነገር ትዕግስቲ ተጌርካ፣ ዓቕሊ ተጌርካ፣ ነቲ ንክትወፅእ ነቲ ዘለካ ዕላማ እንድሕር ሒዝካ ትኸይድ ኮይንካ ክትበፅሖ ኢኻ ሓደ መዓልቲ። ግን ገለገለ ሰባት እቲ ናይቲ መገዲ ክበት ስለ ንሪኦ ኩሉ ሰብ ዝበፅሖ ገይሩ ኣይሓስቦን እዩ። ስፔሻሊ ንዓይ ከዓ ከምኡ ምስቲ ሓገዝ ዘይነበረኒ፣ ምስቲ ናይ ስድራ ፀቕጢ ኣሎ ገለ መለ ገለ፣ ዝበፅሖ ይመስለኒ ነይሩ። ሕጂ ብዙሕ ሰብ ይግረም እዩ፣ ብጣዕሚ ከዓ ተሓጒሱ። እቲ ዝገበርኩ ኣነ ብዙሓት ተባብዑኒ ዘድንቑኒ ሰባት ነይሮም። ሽዑ ብዙሕ ከዓ ሓድሽ ካልእ ካልእ ሕቶታት ከዓ ይመፀካ እዩ። ሕጂ ብዙሕ ነገራት እዩ፣ እንታይ እሞ ክብለካ እየ፣ እንሻላ። በቲ ሓደ ወገን ፅቡቅ እዩ፣ በቲ ሓደ ወገን ከዓ እንታይ እዩ፣ ሓንቲ ነገር ግን እንታይ ተማሂርኪ ኣብኡ ወይ እንታይ ተቢልክ ተልካኒ፣ ቀደም ኣብ ኣፍሪቃ እንከለኹ ኣብቲ ዝሽገሮ ዝነበርኩ ግዜ መን ነይርኒ ኣነ? ኣብዚ ምስ መፃካ ከዓ መን ኣለካ? ኣብዚ ምስ መፃካ ኩሉ ኣለካ። ኩሉ ሰብ ሓውካ እዩ ድኸውን፣ ኩሉ ሰብ ዝፈትወካ እዩ ድኸውን፣ ኩሉ ሰብ ኣብ ጎንካ እዩ ድኸውን። ኣብቲ ዘለኻዮ ሽግር ግን እቲ ከባቢኻ ዘሎ ሰብ ጥራይ እዩ ናትካ ምሳኻ ዘሎ ሰብ። ሕጂ እዚ ብጣዕሚ ፍልልይ ነይርዎ ንዓይ፣ እሱ እዩ ሕጂ ቀንዲ ፀቕጢ ገብረለይ ነይሩ ንዓይ። ስለምንታይ ኣነ ኣብቲ እንከለኹ ስለምንታይ ከምዚ ዘይኮነካ እቲ ሰብ? ኣብዚ ምስ መፃኻ ስለምንታይ ኩሉ ሰብ ንፍዕቲ ወይ ገለ ምሻሎ ወላ ንፍቕሪ ድዩ ንሓዳር ድዩ ሓተካ ሰብ ኣሎ? ስለምንታይ ኣብቲ ቀደም ዝነበርካዮ ናይ ብሓቂ ቅንዕና እንተሎ? ሕጂ እቲ ህይወት ወላ ከቢድ ክኸውን ይኽእል እዩ። ሓደ ሰብ ወላ ወረቐት ዘይብሉ ክኸውን ኣብዚ ዝቕመጥሲ ምስ መፃኻ ኢኻ እቲ ህይወት ትፈልጦ። ወረቐት ዘይብሉ ሰብ ኣሎ። ዓቕምታት ከምፅእ ወላ እቲ ወረቐቱ ዓቕምታት ዘይብሉ ክኸውን ይኽእል እዩ ከምፅእ፣ ግን ግሉፅነትሲ የብሉን እቲ ሰብ። ሕጂ ንሱ ቁሩብ ፍልልይ ነይርዎ ንዓይ ማለት እዩ። ያ፣ ብጣዕሚ ፅቡቅ መልሲ እያ። ኩልና ንፈልጦ ህይወት እውን እዩ። ብሓፈሻ ኣብ ኤውሮጳ ወይ ኣሜሪካ ዘሎ ምስ ኣብ ኣፍሪቃ ዘሎ ሰብ ብቐሊሉ ልቡ ከፊቱ ንክዕልል ይሽገር እዩ። ምክንያቱ እንድሕሪ ዕሊልካዮም ክልተ ሰለስተ ግዜ ሓግዘኒ ክብሉኻ ይኽእሉ። ሓግዘኒ ከዓ ዓቕሚ እንተዘይብልካ ቀስ እናበልካ ኢኻ ትድለ። ኣነ ሕጂ ምስ ክንደይ ፈተውተይ ከምኡ የጋጥመኒ ነይሩ። ኤሮጳ ምስ መጹ ወይ ካናዳ ወይ ኣሜሪካ ምስ ከዱ ግን ሓጎስ ይስምዓኒ። ምኽንያቱ ካብ ሕጂ ማዕረ ኢና ክንዕልል ንኽእል ኢና፣ እቲ ሕውነት ዕርክነት ክቕጽል ይኽእል እዩ ትብል ማለት እዩ። ስለዚ ብኽልቲኡ ክትሪኣ ትኽእል። በቲ ሓደ ኸኣ ተሓቢእካ ጸኒሕካ ኣብ ዝደልወካ ምጥቃዕ ማለት እዩ። ገለ ገለ ኣወዳት ንጥቀመሉ ሜላ እውን እዩ። ግን ሓቂ ምዝራብ ጽቡቕ ኣድላይ ስለ ዝኾነ። ሕራይ ሕጂ ክንደይ ጽዒርኪ ናይ ሓደ ናይ ነዊሕ ጉዕዞኺ ናብ ምብቃዕ ናብ ኤሮጳ፣ let's say ናብ ስዊድን ኣቲኺ ንበሎ። እቲ ፕሮሰስ the same ሕጋዊ ፍሉጥ እዩ፣ ግን ኣብ ኤሮጳ ኣብ ስዊድን ምስ መጻኺ እንታይ ነይሩ ትጽቢታት ናትኪ ካብ ስዊድን ወይ ከዓ ናብቲ መወዳእታ ክኸዶ እየ ትብልዮ ዓዲሲ እንታይ ነይሩ ትጽቢታትኪ? ከመይ ከ ረኺብክዮ? ጽብቕቲ ሕቶ እያ። ኣነ ኣብዚ እቲ ዕላማ ናብዚ መምፅኤይ እቲ ድሰኣንክዎ ብፍላይ ሰለስተ ነገር ነይረን ድደልየ ዝነበርኩ። እቲ ሓንቲ ሰላም እዩ፣ በቃ ዕረፍቲ። እቲ ሓንቲ ከዓ ከምዚ ምሻሎ ቀሲንካ በቃ ተረጋጊእካ ኩሉ ነገር በቃ ምሻሎ ደይ ትሽገረሉ፣ ቪዛ ደይብለይ ዶ፣ ከምዚ የብለይ፣ ወረቐት ደይብለይ ዶ፣ ካብ ፖሊስ ርኢኻ ካብ ትሃድም፣ ምሻሎ ካብኡታት ዕረፍቲ ትደሊ ኢኻ፣ ቅሳነት ትደሊ ማለት እዩ። እቲ ሳልሳይ ከዓኒ ናይ ጥዕና ጸገም ነይርኒ። ከም ዝበልኩኻ ብፍላይ ኣብ ሱዳን እኮ ይሓይሽ፣ ኣብ ጁባ ግን ዳርጋ እተን ዝነበርክወን ዓመታት ሲ ወርሒ ወርሒ እንዳሓመምኩ እየ ኣሕሊፈዮ። ብጣዕሚ ተዳኺመ ነይረ ናይ ጥዕና። ዋላ ገሊኦም ሲ ሓንቲ ጸርፊ እውን ነይራ ድጸርፍ ገዛና ምሻሎ ኣብ ስራሕ እንድሕር ስኢኖምኒ ሲ ገዛ ኣላ እዮም ትብሉ። ገዛ ተስኢኖምኒ በቃ ሕክምና እያ ደላ፣ ሕክምና ከዓ ይጸንሖም ነይረ። ሕጂ ከምዚ ዓይነት ህይወት ይሕልፍ ነይረ። ሕጂ ነቲ ከምኡ ህይወት ድሕለፍክዎ ኣብዚ ምስ መጻኹ በቃ ሓደ እቲ ጥዕናይ እንታይ ድበሃል ክገብር ደሊ ነይረ። ንዑ ከዓ ኣይሰኣንክዎን፣ ረኺበዮ። እቲ ዕረፍቲ ዝብለካ ነበርኩ ከዓ ከምኡ ዕረፍቲ ረኺበ፣ ሰላም ረኺበ፣ ነቲ ህይወት ንኸስተምቐሮ። ሽወደን መፅኤ ሲ ምሻሎ ካብቲ ዝነበርኮስ ብዙሕ ዓቢ ፍልል እዩ ደሎ፣ ወላ ሓንቲ ዘራኽብ ነገር የብሉን። ፖሊስ ርኢኻ ሲ ኖርማል ኢኻ መገዲ ትሓልፍ። ቅድሚ ሕጂ ግን ከምኡ ይኮና ነርና። ሕጂ ንሱታት ነይሩ፣ ነዚአን ከዓ ኣይሰኣንክዎን፣ ረኺበን ብዓቕሚ ማለት እዩ። ያ፣ ብጣዕሚ ጽቡቕ እዩ። እንኳዕ ሓጎሰኪ ድማ። ኣብቲ ሕጂ ሓንቲ ሰብ ከማኺ ብፍላይ ወይ ብሓፈሻ ደቂ ኣንስትዮ፣ ብሓፈሻ ክትብል ኣይትኽእልን ኢኻ፣ ሓደ ሓደ ደቂ ኣንስትዮ ኣብ ከምዚ ክንደይ ጽዒረን ደኺመን ምስ መጻ፣ ሕጂ ክዕርፍ እየ፣ በቃ ሕጂ እቲ ሕልምታተይ ኣብዚ ምብጻሕ እዩ ነይሩ፣ ካብ ሕጂ ንደሓር ዋላ ሓንቲ ዘድልየኒ ነገር ዕላማታት የብለይን ይብላ። ንዓይ ባብ ከም ጆርጆ ክሪኦ ከለኹ ኤሮጳ ምብጻሕ ቀዳማይ ስጉምቲ ጥራይ ነይሩ። ዜሮ ከም ዘለኹ እየ ዝፈልጥ ነይረ። ምኽንያቱ ካብ ሕጂ እቲ ፓርቲ ዝጅምር፣ እቲ ህይወት ሄይ ኢልካ ምጅማር ካብ ሕጂ እዩ። ኣነ ኸዓ እቲ ናተይ ጸሎት ከም ጆርጆ ኣብታ ባሕሪ ጥራይ፣ እታ ኤሮጳ ጥራይ ኣርግጽ ኣብለኒ እምበር ካብኡ እዩ እቲ ውድድር ክኸውን ወይ እቲ ህይወት። ስለዚ ንዓኺ ድማ ንብዙሓት ደቂ ኣንስትዮ ሕጂ በንጻሩ ክኸውን ይኽእል እዩ ወይ ንገለገለ ንኹለን እኳ ክትብል ኣይትኽእልን ኢኻ። ንዓኺ ኤሮጳ ምስ መጻኺ ነገራት ደለኽዮ ምስ ረኸብክዮ ሕጂ ሓዳርን ፍቕርን ንዝብል ከ ብኸመይ ጠሚትክዮ ማለት እዩ? ውላድ እውን ከምኡ ማለት እዩ። ጽብቕቲ ሕቶ እያ። እንታይ እዩ እስከ፣ ዝኾነ ሰብ ድሓተካ ሰብ ኣሎ። ንፍቕሪ ድሓተካ ኣሎ፣ ንሓዳር ድሓተካ ኣሎ። ወላ መሓዙታይ፣ ሕጂ ወላ መሓዙተይ ከምዚ ህይወት ክገብር፣ ወላ ሓንሳብ ሓንሳብ ሲ ሰብ ክስታይ ይገብራ ንገለ። ግን እንታይ ይብል ነይረ፣ ኣብዚ በፂሕካ እቲ ኩሉ ጉዕዞ ዝነበረ 5 ዓመት ኣብ ኣፍሪቃ ከርተት ደበለኒ ሲ እቲ ምኽንያት ካልእ ኣይኮነን ነይሩ። ኣብ ሓደ ዝሓሸ ሃገር ንክነብር እዩ ነይሩ። እሱ ከዓ ኣብዚ ንኤሮጳ ማለት እዩ። ሕጂ ናብዚ ክመፅእ ነይሩ፣ እሱ ከዓ መፅየዮ። መፅየዮ ኣብዚ ምስ መፃኹ ግን ነቲ ህይወት ሲ ብምርጫይ ፈትየ፣ በቃ ደስ ኢልኒ መሪፀ ተመሪፀ ክነብሮ እየ ዝደሊ ነይረ። ሓዳር ቀሊል ኣይኮነን። ኩሉ ሰብ ሓዳር ግበር ተመርዖ ይብለካ እዩ። ግን እንታይ እዩ ኣብዚ ሎሚ ኮይነ ክሪኦ ከለኹ ሓዳር እንታይ ኢሉ ሲ ዲቴል ናይ ሓዳር ዝነግረካ ሰብ የለን። እቲ ዝኸበደ ህይወት ሲ ኣብ ኤሮጳ ሓዳርን ውላድ ንክትዕብን እዩ ዝኸበደ ህይወት ኣብዚ ዘሎ። ካልእ ኩሉ ነገር ክትገብሮ ትኽእል ኢኻ። ትምህርቲ ከይድካስ ቋንቋ ክትምሃር ትኽእል ኢኻ። ከመይ ጌርካ ሓዳር ትገብር፣ ከመይ ጌርካ ቆልዓ ትዕቢ ትምሃሮ ትምህርቲ ግን የለን፣ ዝምህረካ ሰብ የለን። ትሓትት ዲኻ ከንስኻ? ኣነ ንኣብነት ንዓይ ተሓቲትካኒ ኣይሓትትን እየ ነይረ። ከመይ ጌርካ ሓዳር ትገብር፣ እንታይ ሓዳር ገለ ኢለ ሓቲተ ኣይፈልጥን እየ ነይረ። ጃስት ሰብ እንታይ ይብለካ፣ "ድዩ ትምርዓዊ ሓዳር ግበሪ" ገለ ገለ ይብለካ። ሕጂ ግን ከም ኣነ ከም ትርሓስ እቲ ዝተጠቀምክዎ ግን እንታይ ነይሩ? ኣይህወኽን እየ ነይረ። ክህወኽ የብለይን ኢለ ንውሽጠይ እንታይ ዝበሃል የብሎን። ክገብር ምዃነይ ሓደ መዓልቲ ሓዳር ክገብር ምዃነይ ሓደ መዓልቲ ኣብ ህይወተይ ሰብ ክህሉ ምዃኑ ይኣምን እየ ነይረ። ሓደ መዓልቲ ከዓ ውላድ ክወልድ ምዃነይ ይፈልጥ ነይረ። ግን እዚ ኩሉ ነገራት ክገብሮ እንድሕር ኮይነ ግን ግዜ ክወስድ ክኽእል ኣለኒ። ክህወኽ ክኽእል የብለይን። ሓደ ከዓ ክመርፅን ክምረፅን ክኽእል ኣለኒ። ምኽንያቱ ቀደም ሲ ኦኬ፣ ምናልባት ኣብ ኣፍሪቃ ኮንካ ክትምረፅ ጥራይ እዩ ዘለካ ክትብል ትኽእል እያ። ኣብዚ ሕጂ ምስ በፃሕኩ ግን እቲ ንዓይ ዝኾነንስ መሪፀ በቃ ፈትየዮ። ድሓር ከዓ እንታይ ነይሩ፣ ናይ ብሓቂ ከዓ ካብ ልበይ ከፍቅር ይደሊ ነይረ። ምሻሎ ፍቅሪ ሲ ከምዚ ስኢልካ ኣብዚ በፂሕካ ሓቲትካ ህይወት ንክትጅምር ኣይኮነን። ናይ ብሓቂ እቲ ፍቅሪ ዝበሃል ፍቅሪስ ክፍትኖ ይደሊ ነይረ። እሱ ከዓ ያ ረኺበዮ ኢለ ዝኣምን ኣነ ማለት እዩ። ሕጂ ንስታት እዩ ነይሩ ንዓይ ክህወኽሲ ብፍፁም ነገር ኣይደልን እየ ነይረ። እቲ ንሓዳር ንክትገብር ንውላድ ንክትወልድ ማለት እዩ። ብዙሕ ሰብ ሕጂ ውለድ ደይትወልዲ ደይትወልዲ ይብለካ። ኣነ ሕጂ ኣይድግፎን እየ። ካብ ንኣብነት ንጓል ኣንስተይቲ ካብ ውለዲ ክንብላ ከመይ ጌርካ ቆልዓ ትዕቢ ክትመኽራ ይመርፅ ኣነ ከም ኣነ ከም ትርሓስ ማለት እዩ። ትርሓስ ውለዲ ውለዲ ደይኮንካ ክትብላ ዘለካስ ከመይ ጌርካ ቆልዓ ኣብ ኤሮጳ ትዕቢ፣ ከመይ ጌርካ ምስ ቆልዓ ኮሚኒኬሽን ትገብር፣ ከመይ ጌርካ ንውላድካ ትሰምዖ። ክሰምዓና ኢና ብዙሕ ግዜ ንፅበዮ ንቆልዓ፣ ግን ንሕና ከመይ ጌርና ክንሰምዖ ኢና ክንመክር ዘለና። ኣብ ሓዳር ከዓ ልክዕ ከምኡ ማለት እዩ። ከመይ ጌርካ ብትዕግስቲ እቲ ህይወት ይህን ምሂን ተባሂልካ እቲ ናይ ገዛኻ ኣብ ገዛኻ እቲ ናይ ደገ ኣብ ደገ ጌርካ ከም ትኸይድ ዝመኽረካ ሰብ ከምኡ ገይሩ ክመኽረካ ይፅበ ኣነ ከም ትርሓስ ማለት እዩ። ያ ብጣዕሚ ፅብቕቲ መልሲ። ኣይ ቲንክ ንብዙሓት እውን ክትሕግዝ ትኽእል እያ። እታ ናይ ቀፂለ ክሓተኪ ደልየ ዘለኹ፣ መቸም ኤሮጳ ምስ ኣተኻ ወይ ኣሜሪካ ምስ ኣተኻ ገለመለ ከም ናትኪ ብፍላይ ሓደ ቀዳማይ ካብ ስድራ፣ ዓቢ ሓላፍነት ይፅበየካ ዘሎ ድሕሪኻ። ስለዚ ሓደ ካብቲ ጌጋታት ንዕዘቦ ማለት እዩ፣ ኣብ ደቂ ተባዕትዮ ካብ ብዙሕ ኣይረአን እዩ፣ ምክንያቱ ስለ ዘይረኽቡ ክትርኢ ትብል ትኽእል ኢኻ። ኣብ ደቂ ኣንስትዮ ግን ዝረአ ምፅእ ምስ በልካ ቀዳማይ ስድራኻ ክትሕግዝ ኢኻ ትደሊ ነው። ስለዚ ሓደ ሓደ ግዜ ግን ትሬን ደቂ ኣንስትዮ ምፅእ ኢለን ናብ ውላድ ይኣትዋ ማለት እዩ። ስለዚ ንስኺ ምፅእ ምስ በልኪ ንስድራ ቤት፣ ተራኺብና ነርና ኣብቲ መጀመርያ ዝመፃእኩሉ ወረቐት ከይወሰድኪ እውን ኣጋጣሚ ኣነ መገሻ ስዊድን ከይደ ከለኹ። ስለዚ ኣብቲ ግዜ እቲ ወረቐት ምስ ወሰድኪ ቀዳምነታት ናትኪ ገዛኺ ክትሕግዚ ስድራኺ ከተስተኻኽሊ ከም ትሓስቢ ዝነበርኪ ነጊርክኒ ማለት እዩ። ብኣይ እውን ቅቡል እዩ ነይሩ። ከመይ ርኢኽዮ ሕጂ ኣብቲ መጀመርያ ሲ ብኸመይ ከመይ ነዚ ጉዳያት እዚ ቀዳምነት ሂብክዮ ትብሊ? እዋ ፅብቕቲ ሕቶ እያ እዚኣ። ምክንያቱ ንምንታይ ተልካኒ ውላድ ፅቡቅ እዩ። ሕጂ ገለ ገለ ሰባት ከምዚ ካልእ ዝሓተካ ኣሎ፣ ብውልቂ ዋላ ዝሓተካ ሰብ ኣሎ። ግን ኣነ ሕጂ ቀዳምነታት ንስድራይ 2014 ዝመፃኹሉ 2015 ኣነ ወረቐተይ ከይወሰድኩ ከለኹ ሓፍተይ መፅያ። ሊብያ መፅያ፣ ከምዚ ቴሌፎን ደዊሎም እዮም ንዓይ፣ ካልኣይ ኣድራዕ እውን መፂኒ ኣነ ብሽወደን ምስ መፅኹ። ሕጂ ቴሌፎን ደዊሎም ኣብዚ 1000 ዶላር ሓውል ኢሎም። ብጣዕሚ እየ ሰንቢደ። ኤኒወይ በትን በትን ተባሂሉ እቲ ገንዘብ ብልቓሕ ተኸፊሉ ከባቢ 3000 ዶላር ማለት እዩ። ብጣዕሚ ብሩኻት ኣሕዋት፣ ሓደ ሽወደናዊ እውን ነይሩ ናይ ዋና ናይ ካምፕና 1000 ዶላር ኣለቂሕኒ ሽዑ ግዜ። ካልኦት ከዓ የሕዋተይ ኣሕዋት ነይረን ንመሓዛይ ሓፍቲ ከዓ እሶም ከዓ ከምኡ ናይ ባሕሪ ሽሕን ገለመለን ከፊሎምላ ማለት እዩ። ከባቢ 3000 ሽዑኡ ተኸፊሉ ማለት እዩ። ሕጂ ሕሰቦ በቲ ናይ ገዛ ኣደራዕ ኣሎ፣ በቲ ከዓ ገና ወረቐት ከይወሰድካ ኣብ ዕዳ ኣቲኻ ኣለኻ። ሕጂ ከቢድ እዩ። ውላድ እሞ ብፍፁም ነገር ከማን ይሓስቦን እየ ነይረ። ንነብሰይ ዘይኮንኩስ ከመይ ገይረ እየ ውላድ ክገብር? ነቲ ውላድ እውን ክኸውን ኣይክእልን እየ ኣነ ንነብሰይ ዘይኮንኩ። ሕጂ ንነብሰይ ዘይደልደልኩ ኢለ እየ ብዙሕ ግዜ ዝሓስብ ነይረ። በቲ ከዓ ስድራኻ እውን ይፅበዩኻ። በቲ ሓደ ወገን ገዛና እውን ከምዚ ኣመና ደሸጉር ስድራ ኣይኮኑን። ብፍላይ ምንኣስ ምንኣሰይ ኣሎ ኣብ ገዛና ዳርጋ እቲ ናተይ ዝነበረ ሓላፍነት ብዙሕ ሓላፍነት ተሰኪሙ ዝኸይድ ሰብ እዩ ስቲል ናብ ክሳብ ሕጂ ማለት እዩ። ሕጂ ንሱታት ስለ ዝነበረ ንሶም እውን ይሓመቑን ይሕግዙን ነይሮም። ኣነ ከዓ እቲ ዝነበረኒ ነገራት ዕዳታት ክኸፍል ነይረ፣ ንሳ ስጋዕ ትረጋጋእ ማለት እዩ። ከምኡ ከዓ ንነብሰይ ከዓ ምሻሎ ንነብስኻ ክትከውን ክትክእል ኣለካ። ምፅእ ኢልካ ስኢልካ ኣይኮንካን ህይወት ክትጅምር ዘለካ። ንነብስኻ መጀመርታ ነብስኻ ከተረጋግእ ክትክእል ኣለካ። ካብ ኩሉ ነገራት ጭንቀታት ናይ ስድራኻ ድዩ፣ ስትረሳት ድዩ፣ ዕዳታት ድዩ ገለ ካብኡ ነብስኻ ነፃ ክትገብር ኣለካ። ሽዑ ንዕኡታት ነፃ ምስ ገበርካ ህይወት ክትጅምር ቀሊል እዩ። ኣብ ከምኡ ዕዳታት ከለኻ ግን ሓዳር እንድሕር ጀሚርካስ እቲ ህይወት ክቕፅል እዩ ዘይቅፅል ቁሩብ ክብድ ይብል እዩ። ኣነ ንዓይ ከም ኣነ እቲ ነገራት ስለ ሸፊነ ህይወት ጀሚረ ኣነ ምሳኻ። ምክንያቱ እሱ ተዘይሽፍኖ ነይረ ፅቡቕ ሲ ኣይምተሰማዓንን ነይሩ ይብል ኣነ። እቲ ናተይ እቲ ቅድሚት ዝነበረ ነገራት ሲ ክዓፅዎ ክኽእል ኣለኒ። ሽዑ ነቲ ካልእ ምዕራፍ ከዓ ሰላም ዘለዎ ነገር ንክገብር ማለት እዩ። ያ፣ ንእሽተይ ክንትንክፋ ኢና። ሌላና ናተይን ናትክን 2011 ኣቢሉ እዩ ዝጅምር። ብፌስቡክ ተላሊና ኣብቲ ግዜ እቲ፣ ድሕሪኡ ኣብ 2014 ሓፂር ግዜ ተራኺብና ክንዕልል እውን ጀሚርና። ፅቡቕ ዝምድና እውን ጌርና ነርና። ኣገይን ኣብ 2016 ከዓ ከም ብሓድሽ ተራኺብና እዚ ህይወት ሕጂ ዘለናዮ ጀሚርናዮ ማለት እዩ። ብኣይ ወገን እቲ መጀመርያ ክርኢ ከለኹን ስቲል ንእሽተይ ነርኪ፣ ፅብቕቲ ነርኪ፣ ግን ማቹሪቲ ለቨል ናይ ኣተሓሳስባ ኣይ ንእሽተይ ኢኺ ነርኪ ስቲል። ኣነ ኸዓ ከም ጆርጆ ንእሽተይ ቆልዓ ወይ ገለስ ኣይፈቱን እየ ነይረ ኣብ ቀደም። ብስል ዝበለት ጓል እየ ዝፈቱ ነይረ። ስለዚ 2014 ምስ መጻእኹም ዝተላለና ጽቡቕ ንዕልል ጀሚርና ነርና። ሽዑ እውን ስቲል እቲ ናይ ስድራ ቤትኪ ጸገማት ንኸይሕግዝ ኢለ ዘይኮንኩሲ፣ ሓንቲ ሰብሲ ኣብ ሓዳርን ኣብ ህይወትን ክትከይድ እንድሕር ኮይንካ ናትካ ነገራት ቅድም በይንኻ ከተስተኻኽሎ ኣለካ። ኢማጅን ንኣብነት ኣብቲ ግዜ እቲ ህይወት ጀሚርኪ ወሊድኪ እንተትኾኒ እቲ ቆልዓ ነቲ ኣደራዕ ሒዝዎ እዩ ዝዓቢ። ምኽንያቱ ሓንጎልኪ በቲ ናይ ኤደን ጉዳይ፣ በቲ ናይ ገዛ ጉዳይ፣ በቲ ናይ ጉዳይ ብኸምኡ እንተተመጣጢርካ ነቲ ቆልዓ እኹል ግዜ ክትህቦ ኣይትኽእልን ኢኻ፣ ነቲ ሓዳር እኹል ግዜ ክትህቦ ኣይትኽእልን ኢኻ። ስለዚ ምስሕሓብን ምግርጫውን ይፍጠር ማለት እዩ። ቁሩብ ድሌታትካ ግትእ ኣቢልካ ዋላ ዓርኪ ክትሕዝ ትኽእል ኢኻ። ንኣብነት ግን ንግዚኡ ነናትካ ሒዝካ ክሳብ 2016 ንራኸብ እውን ብዙሕ ነገራት ድሮ ኣሳሊጥኪ ጸኒሕኪ ማለት እዩ። ድሕሪ 2016 እቲ ህይወት ብዲስታንስ ምስ ጀመርናዮ እውን ስቲል እውን ፉሊ ብሓደ ኣይኮናን። ድሕሪኡ እውን ብዙሕ ነገራት ኣብ ገዛ ዝነበረ ብኮታት እውን ክሽፍኒ ከም ዘለኪ ተሰማሚዕና ሓደ ብወገኑ ንቃለስ ነርና ማለት እዩ። ስለዚ እቲ መስርሕ ምናልባት ናይ ህይወትና ናብ ዲስታንስ ወይ ከዓ ናይ ብማዕዶ ርክብ ስለ ዘለዎ፣ ኣይ ቲንክ ናቱ ነፍሱ ዝኸኣለ ኣርእስቲ እዩ። ነዚ ምናልባት ኣብ ዝቕፅል ክንዛረቦ ንኽእል። ብሕፅር ዝበለ ነቲ ጉዕዞ ከመይ ነይሩ ንዓኺ? ያ፣ ከምዚ ዝበልካዮ፣ ቅድም ንነብስኻ ከይኮንካ ንኻልእ ሰብ ክትኮን ኣይትኽእልን ኢኻ። ኣነ ንትርሓስ ዘይኮንኩ ንስድራይ ወይ ንጆርጅ ክኸውን ኣይክእልን እየ። 2016 ንሕና ህይወት ጀሚርናዮ። እታ ናይ ብሓቂ ህይወት ኣብ ኤሮጳ መፅየ ተመስገን ኢለ ዘስተማቐርኩላ ግዜ እዛ ዓመትን ገለን ኣብ ስዊስ ኮፍ ድበልኩላ እያ። ብዘይ ምግናን ኩሉ ግዜ እውን ይብለካ እየ ንዓኻ። እታ ማለት ናተይ ዕረፍቲ ናተይ ሰላምሲ እዚኣ መዓልቲ እዚኣ ይብለካ ነይረ። እቲ ካልእ ብዙሕ ገልጠምጠም ነይርዎ። 10 ግዜ ትዝክር ተኾንካሲ ክንደይ ግዜ ኣብ ወርሒሲ ሰሙን ይመፅእ ነይረ። ሰሙን ገይረ ይምለስ፣ ሰለስተ ሰሙን ኣብቲ ኮፍ ብል ይመፅእ ገለመለ ንስኻ ትመፅእ። ሕጂ እቲ ህይወት ከቢድ እዩ። ዲስታንስ ህይወት ንትምህርቲ እዩ ጥዑም ዲስታንስ እምበር ንሓዳር ወይ ንፍቕሪ ገለ ኣመና ከቢድ እዩ። ግን እንታይ እታ ሓንቲ እታ ፅብቕቲ ዝብላ ኣነ ዝፈተኽዋ ዋላ ንነብሰይሲ ክገብረላ ክኽእል ኣለኒ። ንነብሰይሲ እዚኣ ሓንቲ ጊፍቲ እየ ሂበያ ንትርሓሲ ከም ሓንቲ ዓቢ ህያብ ዝሃብኩዋ ገይረ እየ ዝቆፅራ። መፅየ በቃ እዚ ህይወት እዚ እዚ ክገድፎ ኣለኒ ኢለ ነቲ ዝነበረ ንዑ ዓፅውፅው ኣቢለ ስድራይ ርእየ። ቀሊል ነገር ኣይኮነን ምሻሎ። ስድራይ ረኺበዮም ድሕሪ 9 ዓመት ንስድራይ ረኺበ ንኩሎም ስድራይ ረኺበ ተመሊሰ በቃ እዚ ህይወተይ ክገብር ኣለኒ ኢለ መፅየ ኣብ ስዊዝ ዓመትን ገለን ኮፍ ኢለ። ዓመትን ገለን ኮፍ ጥራይ ኣይኮንኩን ኢለ ብዙሕ ነገራት ይገብር ነይረ። ወፅየ ትምህርቲ ክመሃር ዶች ክፍትን ጀሚረ። ብዓቕመይ ምሻሎ ገለገለ ስራሓት ይሰርሕ ነይረ። እሳያ እታ ዓባይ ህያብ ኢለ ንነብሰይ ዝሃብክዋ። እቲ ካልእ ግን ብዙሕ ገልጠምጠም ስለ ዝነበሮ ብዙሕ እንታይ ዝበሃል ኣይኮነን። ወላ ንስድራኺ እውን መዕቆቢኦም ዝኸውን ገዛ እውን ከም ፕሮጀክት ሒዝኪ፣ እዚ እውን ሓደ ዓቢ ፕሮጀክት ሒዝኪ ዘሰላሰልክዮ እዩ። ንሓፍትኺ ጥራይ ዘይኮነስ ንገዛ እውን ገዛ ምስራሕ ሓደ ዓቢ ፕሮጀክት ዝዓመምክዮ እዩ ነይሩ። ያ፣ ንሱ ከዓ ናትካ እውን ምትብባዕ ነይርዎ። ኣነ ንስድራይ ገዛ ክሰርሓሎም ሲ ቀሊል ነገር ኣይኮነን። ግን ክገብሮ ይኽእል ነይረ እቲ ነገራት። ኣብ ጎንኻ ኮይኑ ግን ኣጆኺ እዚ እኮ ክግበር ይኽእል እዩ፣ እዚ ከምዚ እዩ፣ እዚ ከምዚ ኢሉ ዘተባብዓካ ሰብ የድልየካ እዩ። ስለ ዘተባብዓካኒ ከዓ ናይ ክልቴና ኢድ ነይርዎ። ተሰሪሑ ከዓ ተገይሩ ከዓ ሎሚ መዕቆቢኦም ኮይንዎም ኣሎ። ኣምላኽ ይመስገን። ያ፣ እንታይ እዩ ብሓፈሻ እቲ ኣብ ኤውሮጳ ክትመፅእ ከለኻ ናብ ሓደ ወይ ናብ ኣሜሪካ ክትመፅእ ከለኻ መጀመርያ ድሌታትካ ክትፈልጥ ኣለካ። ድሌታትካ ተፈሊጥካ ኢኻ ክትረኽቦም ትኽእል። ድሌታቱ ዘይፈልጥ ሰብ ዋላ ምስ ረኸበ እውን ክሕጎስ ኣይክእልን እዩ። ካልኣይ ድማ ቀዳምነታትካ ክትፈልጥ ኣለካ። ምክንያቱ ስድራኻ እንድሕር ካባኻ ዝፅበዩ ኮይኖም ወይ ስድራኻ ካባኻ እንተፅበዩ እንተኮይኖም መጀመርያ ንዖም ክትሕግዝዮም ኣለኪ። ኣብ ሓዳር ኣብ ፍቕሪ ክትገብር ትኽእል ኢኻ፣ ኢትስ ኦኬ። ግን ኣብ ሓዳርን ኣብ ውላድን እንተተበፂሑ እቲ ህይወት ይኸብድ። ኣይግበርን ይብል ኣለኹም፣ ቁሩብ ግን ይኸብድ፣ ነቲ ምስትምቓር እውን የጉድሎ ማለት እዩ። ስለዚ እቲ ናይ ትርሓስ ትምህርቲ ወይ ናይ ትርሓስ ዛንታ ምስ መጻኻ ከመይ ጌርካ ኣብቲ ኣገደስቲ ነገራት ተተኩር። ምናልባት ኩሉ ሰብ ነናቱ ኣካይዳ እንዲ ዘለዎ ኣብ ህይወት፣ ግን ነተን ኣገዳሲ ንስድራ ቤት ድዩ ንኣሕዋት ድዩ ንገለመለ ነዚኦም መጀመርያ ሽፍን ሽፍን ተቢልካ ሽዑ ህይወት ክትጅምር ከለኻ ወቐሳ ናይ ሕልና የብልካን፣ ዕጋበት እውን ኣለካ። ብርግጽ ስድራ ምሕጋዝ ኩሉ ግዜ ክፋል ናይ ህይወትና እዩ፣ ዋላ ኣብ ሓዳር ምስ ኣተኻ እውን ዝተርፍ ኣይኮነን። ግን ኣብ ሓዳር ኣቲኻ ምስ ሓደ ወዲ ወይ ምስ ሓንቲ ጓል ሽዑ ካብቲ ሓዳርካ ሓዳርካ ኢኻ ክትነድቕ ዘለካ። ክልቴኻ ሓደ ኢኻ ትኸውን። እቲ ዝዓበየ ክፋልሲ ናትካ ሓላፍነት እዩ፣ ንስኻ ክትገብሮ ክትክእል ኣለካ። ኣቐዲምካ ተተኻኢሉ። ተተኻኢሉ ማለት እዩ። እቲ ዝበለጸ ከዓ እሱ እዩ። ምክንያቱ እንድሕር ሓዳር ጌርካ ኣብ ሓዳር ኣቲኻ እንድሕር እቲ ዝዓበየ ክፋል ክትገብር እንድሕር ኮንካ ንስድራኻ ከቢድ እዩ። ኣነ እንታይ ይብል ብናተይ ማለት ኩሉ ግዜ እውን እብለካ እየ፣ እቲ ዝዓበየ ክፋል ክገብሮ እንድሕር ኮይነ ነዚ ኣነ ንስኻን ዝተኸድናዮ ሓዳር ክገብረሉ እየ ዝደሊ። ምክንያቱ ስድራይ እውን ናቶም ህይወት ኣለዎም። ብዙሕ ግዜ ንስድራኻ ክትነብር ኣይኮንካን። ነዛ ዘለኻያ ሓዳር፣ ነዛ ዘለኻያ ህይወት እውን ክትነብር ኣለካ። ጽባሕ ንግሆ ቆልዑ ክመጹኻ እዮም። ነቲ ናይ ቆልዑ እንድሕር ንስድራኻ እንድሕር ትቦም ኮይንካ ነቶም ቆልዑ ከ እንታይ ሒዝካሎም ኢኻ ክትተርፍ? ሕጂ እዚ እውን ኣብ ግምት ክትእትዎ። ኣነ ናተይ ተጠቀምኩሉ ንሱ እየ ኢለ ዝኣምን። እቲ ናይ ስድራይ ቦትኦም ኣትሒዝካ ሽዑ ህይወትካ ከዓ ናትካ ህይወት ክትምስርት ክትክእል ኣለካ። ናትካ ናብራ፣ ናትካ ፋሚሊ ልክዕ ከምቶም ስድራኻ ዘዕበዩኻ ንስኻ ከዓ ነቶም ደቅኻ እውን ከምኡ ክትገብር ክትክእል ኣለካ። ያ፣ ኣይ ቲንክ ናይ ቲቲ ዕላል ሎሚ ኣብዚ ወዲና ኣለና። ኣብ ኔክስት ብዙሕ ዝተሓተትናዮ እንተለና በበይንኹም ኢኹም ትነብሩ ወይ ከዓ ኩሉ ግዜ ኣይኮንኩም ብሓደ ከመይ ጌርኩም እቲ ህይወት ተብልዎ ትብል ከባድ ሕቶ እያ። ነብሳ ዝኸኣለት ስራሕ ዘድልያ ብዙሕ ሓጎጽጎጽ ዘለዎ ህይወት እዩ። ኩልና እውን ንፈልጦ ኢና። ብዛዕባኡ ቁሩብ ካብቲ ናትና ተመክሮ ሼር ክንገብር ክንፍትን ኢና። ሓጽር ዝበለ ነገር፣ ብዓቢኡ ግን ንትርሓስ ኣተባብዕዋ ስለቲ ፍሉይ ዝኾነ ታሪኽ ዘይኮነስ ብዙሓት ደቂ ኣንስትዮ ኤርትራውያን ወይ ሓበሻ ዝገብሮ እዩ። የግዳስ ንኻልኦት ድማ ሞራል ክህብ ዛንተን ስለ ዘይፍለጥ ካልኦት ዘይከኣል ዝመስለን ክኸውን ስለ ዝኽእል ብኣይ ወገን ዓቢ ክብሪ ኣለዎ። ነተን ከምኡ ትገብራ ድማ ናይ ኩልና ጨብጨባ ኣለክን። ኣጆኽን ቀጽልኦ። ኣብ ኤሮጳ ኣቲኻ እውን እቲ ጉዕዞ ከም ብሓድሽ እዩ ዝቕጽል እናበልና ንሎሚ ግን እታ ዕላል ኣብዚኣ ክንዛዝመልኩም። የቐንየልና ስለቲ ግዜኹም ሂብኩም ትከታተሉና ዘለኹም እናበልኩ ናይ ሎሚ ቪድዮ ኣብዚ ዓጽየ ኣለኹ። Thank you so much. ብጣዕሚ ኢና ነመስግነኩም። የቐንየልና።